መልካም ናብ ኩሉ ብስም እቲ እሙን ተግባራትና ኾነ ከም ፍቓዱ ይኹን። ሰናይን ጥዑምን ይኾነልና ሓጎስ ብመንገዱ ንንበር ሓሳብና ንሕድስ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ኣብ ረብሓ ነውዕሎ ወርቃዊ ግዜና ካብቲ ከቢድ ድቃስ ንተንስእ ኩልና። ወመንፈስ ቅዱስ ኣሐዱ ኣምላክ። ከመይ ሓዲርኩም ህዝበ እግዚኣብሔር? ከመይ ሓዲርኩም? ከመይ መጺኹም? እግዚኣብሔር ኣምላኽ ኣቦታትና ቅዱሳን ብኣና ኣብርሁ ኣብርሁ ዝተኸብረን ዝተባረኸን ዝተቐደሰን ይኹን። እንኳዕ ኸዓ ኣብዚ ክቡር በዓል ዕርገት ናይ ኣደና ቅድስት ድንግል ማርያም ብሰላም ኣብጽሓና። ብሰላም ከኣ ኣብ ብርሃነ መስቀሉ የብጽሓና። እሺ እምበኣር ሕጂ ትምህርትና ወዲእና ኣለና። ታቦት ቁርሲ እንተሃልዩ ቁርሲ ምስ በላዕና ድሕሪ ቁርሲ ናይ ሎማዓንቲ መንፈሳዊ ጉባኤና ክንቅጽል ኢና። እግዚኣብሔር ጉባኤና ጉባኤ ሃዋርያት ይግበረልና ኣምላኽ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በእንተ ስመ አብ፣ በእንተ ስመ ወልድ፣ በእንተ ስመ መንፈስ ቅዱስ፣ በእንተ ስመ አብ፣ በእንተ ስመ ወልድ፣ በእንተ ስመ መንፈስ ቅዱስ፣ በእንተ ስመ አብ፣ በእንተ ስመ ወልድ፣ በእንተ ስመ መንፈስ ቅዱስ፣ በእንተ ስማ ለእግዝእትነ ማርያም ድንግል፣ በእንተ ስማ ለእግዝእትነ ማርያም ድንግል፣ በእንተ ስማ ለእግዝእትነ ማርያም ድንግል ወላዲተ አምላክ፣ በእንተ ስሙ ለቅዱስ ሚካኤል፣ ቅዱስ ገብርኤል፣ ቅዱስ ሩፋኤል፣ ቅዱስ አፍኒን፣ በእንተ ኩሎሙ ነገደ መላእክት፣ 77 ነገደ መላእክት፣ በእንተ ነቢያት ሐዋርያት ጻድቃን ወሰማዕት ለዝ ኅብስት ወለዝ ጽዋዕ፣ ጽዋዕ ሕይወት ጽዋዕ በረከት ይግበረና እግዚኣብሔር። በረከት ናይ ኣደና በረከት ነቢያትን ሐዋርያት ጻድቃን ትለለ እግዚኣብሔር። ኣውደ ዓመትና ይባርክ፣ ኣውደ ዓመትና ይቀድስ እግዚኣብሔር። ብሰላም ብርሃነ መስቀል ይብጽሐና እግዚኣብሔር። ፍቅርን ሰላምን ሓድነትን የውርደና እግዚኣብሔር። ንቤተ ክርስቲያንና ሰላም፣ ንህዝብና ሰላም፣ ንሃገርና ሰላም፣ ንዓለም ምሉእ ሰላምን ራህዋን የውርድ እግዚኣብሔር ንበሎ። ኣቡነ ዘበሰማያት። ኣሐዱ ኣምላክ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ምእካብ ናብ ኩሉ ብስም እቲ እሙን ተግባራትና ኾነ ከም ፍቓዱ ይኹን። ሰናይን ጥዑምን ይኾነልና ሓጎስ ብመንገዱ ንንበር ሓሳብና ንሕድስ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ኣብ ረብሓ ነውዕሎ ወርቃዊ ግዜና ካብቲ ከቢድ ድቃስ ንተንስእ ኩልና ሓቢርና ክንነብር ኣምላኽ እንዳመስገና ኣይርከብን እዩ ምስ ተፈላለና። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ፍቕሪ ዝመልኣ ጎይታ እውን ዝፈትዋ ዓበይ ምሽ ንእሽቶ ኩሉ ይሕልዋ ሕብረት እያ ኣደ ቅሳነት ዘለዋ ንግሆ ኾነ ምሸት ተዕንግል እያ ራህዋ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እንዳዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ምእካብ ብዙሕ እዩ ሓደራ ነስተብህል ብጓይላ ብባእሲ ብዘተ ይፍላል ዳሕራዩ ዝኸፍእ ሰላምካ ዘርሕቕ ስለዚ ንፍለጦ ኣኼባ ዘጽድቕ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ ምእካብ ናብ ኩሉ ብስም እቲ እሙን ተግባራትና ኾነ ከም ፍቓዱ ይኹን። ሰናይን ጥዑምን ክኾነልና ሓጎስ ብመንገዱ ንንበር ሓሳብና ንሕድስ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ኣብ ረብሓ ነውዕሎ ወርቃዊ ግዜና ካብቲ ከቢድ ድቃስ ንተንስእ ኩልና ሓቢርና ክንነብር ኣምላኽ እንዳመስገና ኣይርከብን እዩ ምስ ተፈላለና። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ፍቕሪ ዝመልኣ ጎይታ እውን ዝፈትዋ ዓበይ ምሽ ንእሽቶ ኩሉ ይሕልዋ። ሕብረት እያ ኣደ ቅሳነት ዘለዋ ንግሆ ኾነ ምሸት ተዕንግል እያ ራህዋ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እንዳዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ምእካብ ብዙሕ እዩ ሓደራ ንሰብን ብጓይላ ብባሲ ብዘተ ይርሕላል ዳሕራዩ ዝኸፍእ ሰላምካ ዘርሕቕ ስለዚ ንፍለጦ ኣኼባ ዘጽድቕ። ኣሕዋት ብሓደ ሓቢሮም ክነብሩ ነቲ ልዑል ኣምላኽ ስሙ እናዘከሩ ሰናይ እዩ ጥዑም ኢሉ ብመዝሙሩ ልቢ ኣምላኽ ዳዊት ብበገና ገይሩ። ኣሕዋት ብሓደ ሓቢሮም ክነብሩ። በረኸት ናይ ኣዴና ቅድስት ማርያም በረኸት ነቢያት ሐዋርያት ጻድቃን ወሰማዕታት ይክልኤና እግዚኣብሔር። ጉባኤና ይባርኽ፣ ጉባኤና ይቀድስ እግዚኣብሔር። ኣውደ ዓመትና ይባርኽ፣ ኣውደ ዓመትና ይቀድስ እግዚኣብሔር። ብሰላም ብርሃነ መስቀሉ የብጽሐና እግዚኣብሔር። ፍቕርን ሰላምን ሓድነትን የውርደልና እግዚኣብሔር። ንቤተ ክርስቲያንና ሰላም፣ ንህዝብና ሰላም፣ ንሃገርና ሰላም፣ ንዓለም ምሉእ ሰላምን ራህዋን ይውርድ እግዚኣብሔር ንበል። ኣቡነ ዘበሰማያት። ህዝበ እግዚኣብሔር ከመይ ሓዲርኩም? ከመይ ሓዲርኩም? ከመይ ኣለኹም? እግዚኣብሔር ኣምላኽ ኣቦታትና ቅዱሳን ዝኸበረን ዝተመስገነን ይኹን። ነዚ ዕለት እዚ፣ ነዚ ሰዓት እዚ ባሪኹ ቀዲሱ ዝሃበና ኣምላኽና ዝኸበረን ዝተመስገነን ይኹን። ብዛዕባ ህይወትና፣ ብዛዕባ ቤተ ክርስቲያንና፣ ብዛዕባ ኣነባብራና ክንዘራረብን ክንዝትን እዚ ዕድል እዚ ዝሃበ ፈጣሪ ደጊምና ዝኸበረን ዝተመስገነን ይኹን። ሕጂ እምበኣር፣ ቅድሚ ናብቲ መደብና ምእታውና፣ ክብሎም ዘለኒ ቁሩብ ነጥብታት ኣለዉ። ካብ ሓሊፍና ናብ መደብና መጺእና ግን ካብ ኣጀንዳና ክንወጽእ ኣይግብኣናን እዩ። ካብ ኣጀንዳ ወጻኢ ዘበለ ሰብ ካብ ሕጊ ወጻኢ እዩ ማለት፣ ክንቅበሎ ኣይንኽእልን ኢና። ካብዚ ኣጀንዳ ኣይንወጽእን። ኣጀንዳና ከኣኒ ቤተ ክርስቲያንና ምንታይ በጺሓ ኣላ? ንሕናኸ ከመይ ክንከድ ኣሎና ብሕጂ? ቅድሚ ሕጂ እንታይ ሰሪሖም እቶም ዘገልግሉ ዘለዉ? ኣብ ምንታይ በጺሖም ኣለዉ? ብሕጂኸ እንታይ ተሪፉና ኣሎ? ከመይ ክንከይድ ኣሎና? መናእሰያትናን ኣዴታትናን ኣቦታትናን ሓደ ህይወት ኮይንና ከመይ ጌርና ስለ ቤተ ክርስቲያንና ንሓስብ? እዚ እዩ እቲ ካሊእ ዝበሃል መግለጺ ወይ ካሊእ የብልናን። እዚ መእከብና ሎማዓንቲ ካብ ኣጀንዳ ከይወጻእና እግዚኣብሔር ፍቕሪ እሞ ብፍቕሪ ክንነብር፣ ቤተ ክርስቲያን ወረስቲ መናእሰያት እንተዘይሃልዮማ ዝነጸፈ ሩባ እያ ወይ ድማ ዝነጸፈ ዒላ። ዒላ እዩ ማይ ነይርዎ፣ ግን እንታይ ኮይኑ? ስለ ዝነቐጸ ነጺፉ እዩ ኦሮማይ። ስለዚ ቤተ ክርስቲያን ተኸተልቲ ፈለግ ንእሽተይ ወለዶ እንተዘይሃልይዋ እንታይ እያ? ዝነጸፈ ሩባ እያ። ንሕና ንመን ክነውርስ ኣለና? እዚ ኩሉ ድኽመት ዘለና፣ እዚ ኩሉ ላዕልን ታሕትን፣ ላዕልን ታሕትን ንብሎ ዘለና፣ እዚ ንመናእሰያት ደቅና ክነውርሶም ይግባእ። ኣለና ህዝበ ክርስቲያን? ስለዚ ኣብ ኩሉ መንእሰይ ሓይሊ የድሊ። ቤተ ክርስቲያን መንእሰይ የድልያ። ውዒላ ሓዲራ ናቱ እያ። ስለዚ ንሕና እውን ሰሪሕና ንብል እንታይ ድዩ? ሰሪሕና እንተረኪብና እዩ። ሰሪሕና ክንዲ እስቱር ሽርካን ዝኸውን ቤተ ክርስቲያን ሰሪሕና እንተተዓጽዩ ፋይዳ ኣለዎ? ፋይዳ የብሉን። ዝትክእ ወለዶ ስለ ዘይገበርሉ ኦሮማይ ተዓጽዩ ንርኢ ኣለና። ንሕና ኸኣ ከምኡ ዝመሰለ ህይወት ናይ ቤተ ክርስቲያንና ህይወት ኣይኮነን። ስለዚ ሓቢርና ከመይ ጌርና ቤተ ክርስቲያንና ኣብ ቦታኣ ነብጽሓ፣ ከመይ ኢልና ንሕና ኸ ተሓቋቒፍና ንነብር ኢና ክንሓስብ ዘለና። ቅድሚኡ ክንዘራረቦም ዘዳለኽዎም፣ ኣደታት ያምትላንድ በዚ ገዲፈን በዚ ይግዝኣ ኣለዋ ንቤተ ክርስቲያን። ኣብ ርእሲ እቲ ንገብሮ ዘለና ንሕና ምሳና እንዳገበራ እንከሎ ኣብ ልዕሊኡ ተወሳኺ። ንኣብነት ኣውደ ዓመትና ዝሓለፈ ዕለት መድኃኔ ዓለም ኣደታት ያምትላንድ እየን ኩሉ ዓጺረን። 7,000 ንሓንቲ ለይቲ ንቤተ ክርስቲያን ክራይ ተኻሪና ክነብቅዕ መን ከፊልዎ? ኣደታት ያምትላንድ እየን ገይረንኦ። ስለዚ በቃ ዝገርም እዩ። እዚ ናይ ሎማዓንቲ ንባዕሉ ቤተ ክርስቲያን ዝኸፈለቶ ነገር የለን። ግን ናይ ቤተ ክርስቲያን እዩ። ንሰን ቤተ ክርስቲያን ካብታ ቤተ ክርስቲያን ኣካል ስለ ዝኾና ካባና ከም ዝጠፍአ ግን ንፍለጥ። ናህና እንተ ንሰርሕ ነይርና፣ ናህና እንተ ዝህልወና ነይሩ፣ ገንዘብና በለጸኛታት እዮም ተበለጹሉ። ናይ ኣደታትና ገንዘብ ሰባት እዮም ተበለጹሉን። ገንዘብና መን ይብለጸሉ ኣሎ? ጸዓድ ይብለጸሉ ኣለዉ። ንሕና ክንጥቀመሉ ዝግባኣና ዝነበረ ቤተ ክርስቲያንና ሒዝና ናይ ኤሌክትሪክ ጥራይ ከፊልና ክንነብር ዝግባኣና ዝነበረ ገንዘብ ኣደታትና ገንዘብና መን ይብለጸሉ ኣሎ ሕጂ? ጸዓዱ። ስለምንታይ? ንሕና ብዘይ ምንቃሕ። ስለዚ ከመይ ጌርና ገንዘብና ኣብ ዋኒንና ነውዕሎ ክንጽዕር እግዚኣብሔር ይሓግዘና። ኣማትና ኣደታትና ገይረንኦ፣ ሎሚ እውን ኣደታትና ገይረንኦ። ከምዚ ጌርና ክንእከብ ዝገበራና ኣደታት እየን እሞ፣ ነዘን ኣደታት እዚአን ክንብለጸለን ኣይግባእን። ብጠቕላላ ነደታትና ክንብለጽ ኣይግባእን። ኣደታት ነቦታትና ክንብለጸሎም ኣይግባእን። ስለዚ ኩልና ሓደ ኣካል ክንነብር ይግባእ። ካብኡ ሓሊፍና ክብሪ ኣባላት ክሳብ ዘሎ መዓልቲ ዕለት ተኸቢሩ ኣይፈልጥን። ኣባል ማለት መን ምዃኑ ኣይተፈልጠን ኣሎ ክሳብ ሎሚ። ክብሪ ኣባል ክቡር ምዃኑ ክፍለጥ ይግብኦ። ኣብ ዝሓለፈ ቅድሚ ኣርባዕተ ወርሒ፣ ሓሙሽተ ወርሒ ኣብ ዝነበረ ነገራት ክንርኢ እንከለና፣ ኣብዚ ቤተ ክርስቲያን ብዙሕ ኣባላት ክስጎጉን ወይ ድማ ንዖም ዘይግባእ ቃላት ክዝረብ ከሎ ተዘሪቡ ነይሩ። ጌጋ። ንኣባል ውጻእ ክትብል ስልጣን መን ሂቡካ? ኣባል ኣባል እዩ። ኣባል ክቡር እዩ። እንተበዲሉ ናብ ዝምልከቶ ኣካል ከተሕልፈሉ። ንኣባል ጠቕላላ ኣፍካ ክተርፍዓሉ ኣይግባኣካ። ኣፍካ ክተውፅኣሉ ኣይግባኣካ። እንተበዲሉ ዝምልከቶም ኣካል ኣለዉ፣ ብስነ ስርዓት ናብኦም ትሕልፈሉ። ኣብ ማእኸል ቤተ ክርስቲያን ንሓደ ኣባል ወይ ድማ ንሓንቲ ኣባል ትምበል ትምበል እዩ። ኖ፣ ጌጋ። ኣባል ክቡር እዩ። ኣባል ብጣዕሚ ክቡር። ንሱ እዩ ዘንብራ ዘሎ እዛ ቤተ ክርስቲያን። ደም ናይዛ ቤተ ክርስቲያን፣ ሰራውር ናይታ ንስኻ ደው ኢልካላ ዘለኻ ቤት ንሱ እዩ ዋና። ስለዚ ስልጣን የብልካ። ክብድል እንከሎ መዓንቲ ግን ብስነ ስርዓት ብጽሑፍን ብስታይ ናብ ዝምልከቶ ኣካል እዩ። ስለዚ ባዕልኻ ንኣባል ክብሩ ምዝናፍ ካብ ሎሚ ንደሓር ኣርባዕተ ነጥቢ ዝሓለፈ ይኣክል። ኣለና ቤተ ክርስቲያን ሓደ። ካልኣይ፣ ንሕና ኣብዚ ቤተ ክርስቲያን ክንግልገል ዝግባኣና ኣብዛ ቤተ ክርስቲያን ኣብ 40 መዓልቱን ኣብ 80 መዓልታን ዝተጠመቐ ሰብ ገዝኡ እያ። ውጻእ ክትብሎ እቶ ክትብሎ እንተዘይተጋግዩ፣ ውጻእ ክትብሎ እቶ ክትብሎ መሰል የብልካን። ተወሊድላ እዩ። ከማኻ ተወሊድላ እዩ። ከማኺ ተወሊድላ እዩ። ክብድል ከሎ መዓልቲ ናብ መን ትሕልፎ? ናብ ዝምልከቶ ኣካል። ስለዚ ነዛ ቤተ ክርስቲያን እዚኣ ቤተይ እያ ኢሉ ሕግታታ ዘኽበረ ሰብ፣ ዝተኣመነ ሰብ፣ ዝኾነ ይኹን ኣካል ናቱ ናይ ኣፈላላይ ኣተሓሳስቡ ንዑ ይምልከት። ሰብ ነናቱ ኣተሓሳስባ ኣለዎ። እቲ ሓደ ናቱ ሓሳብ ኣለዎ፣ እቲ ሓደ ናቱ ሓሳብ ኣለዎ፣ ንዑ ይምልከት። ብዛዕባ ናይ ኣገልግሎት ነገር፣ ብዛዕባ ናይ ቤተ ክርስቲያን ነገር ግን ዝኾነ ይኹን ኣካል ኣብ 40 መዓልትን ኣብ 80 መዓልትን ተጠሚቑ ወዲ እዛ ቤተ ክርስቲያን እየ ዝበለ ሰብ ስልጣን የብልካን። ከከም ኣረኣእያኻ ኣብ ደገኻ ትኸይድ። ኣብ ቤተ ክርስቲያን ኩልና ሓደ ኣካል ከም ምዃንና ከስምረሉ እደሊ። ተረዲኣና ዶ? ኣብዚ ሌላን ጉሌላን ዝገብር ሰብ ምስ ዝርከብ ግን፣ ክርስትያናዊ ስጉምቲ፣ መጽሓፍ ቅዱሳዊ ስጉምቲ ቤተ ክርስቲያን ክትወስደሉ ምዃና ንፍለጥ። ንመን ግን ንስኻ ትቃወም? ነዛ ቤተ ክርስቲያን እዚኣ ዘቃልል፣ ንቅዱስ ሲኖዶስ ዘቃልል፣ ንሃገር ዘቃልል፣ ንሰማዕታት ዘቃልል፣ ንባንዴራ ዘቃልል፣ እዚ ሰብ እዚ ዝሞተ ሰብ ስለ ዝኾነ ቀልጢፍካ ካብቲ ህዝቢ ፍለዮ። 4 ነጥቢ። መን መን ይፈልጥ ነበለና ዶ? ነዛ ቤተክርስትያን እንታይ ዝበለ? እዚ ጠቕላላ ኣብዚ ቤተክርስትያን መሰል ዝበሃል የብሉ። ዘቃልል እየ ዝብል ዘለኹ። ካብዛ ቤተክርስትያን ወፃኢ ዝነብር፣ ነዛ ቤተክርስትያን ዘይቕበል ሰብ ኣብ ቤተክርስትያኑ ክኸይድ ዝተረኽበ ኣየድክመና፣ ብኡ ኣቢሉ ይኺድ። ከም ኣንጭዋ ክልተ ዓንዴል፣ ኣንጭዋ ኣቱ ካብቲ ሓደ ዓንዴል ካና። ከምኡ ዝዓይነቱ ሰብ ንቤተክርስትያን መንሽሮ እዩ። ኣንጭዋ ክልተ ዓንዴል ሰብ ትኽክል ኣይኮነን። ኣብ ዳሶም ክንከዶም ይግባእ። ኣብ ቤተ ኣምልኾኦም ዝተረኽበ ሰብ ኣየድክመና፣ ኣየድክመና። ኣንጭዋ ክልተ ዓንዴል ይኣክል። ካብ ኤርትራ ዘላ ቤተክርስትያን ትሕመሰ ዘላ ኣንጭዋ ክልተ ዓንዴል ውሽጣ ስለ ዘለዉ እዩ። ኣና ኣይንቀበልን። ኣብ ቤተ ጸሎቶም ዝኣተወ ቻው፣ መዓ ሰላም ብዘለኻዮ። እዚኣ ክትፈልጡልና ተስፋ ገብር። ኣብ ዳሶም፣ ኣብ ካሊእ ኣበብኦም ክንከይድ ሽግር ኣየምጽእ። ኣብ ቤተ ጸሎት ኢኻ ዝገብራ ዘለኻ ዘረባ። ክልተ ጸሎት የለን። ስለዚ እዚ ክትሕዙለይ ተስፋ ገብር። ዝኾነ ሰብ ኣብ ቤተ ክርስቲያን ዘየድሊ ክገብር ዝተረኽበ ሰብ ናብ ዝምልከቶ ኣካል ደኣ ክንሕልፎ ይግባኣና እምበር፣ ንሕና ባዕልና ውጻእ እቶ ክንብሎ፣ ናብኡ ተመሊሰ ይቅርታ፣ ኣይግባኣናን እዩ። ካብኡ ዝሓለፈ ነዞም ዝበልናዮም ቃላት ጥሒሱ ኣብ ህዝቢ ዕግርግር ዘእቱ ሰብ ግን መሰሉ ባዕሉ እዩ ዝሕሉ፣ ንዓና ይምልከት። ህዝቢ ክቡር እዩ። ኣብ ቤተ ክርስቲያን ዕግርግር ኣይፍቅድን። ሓደ ሓደ ግዜ እንታይ ይብሉ? ቤተ ክርስቲያን መን ዝኽልክለኒ? ቤተ ክርስቲያን እኮ ቤተ ክርስቲያን ኣገባብ ኣለዋ። ናብ ገዛኻ ክትኣቱ ጫማኻ ኣውፂእኻ፣ ናብ ምጥቃስካ ክትድይብ ጫማኻ ኣውፂእኻ፣ እግርኻ ተሓፂብካ ብክንደይ ፅፈትካ ትድይብ። ናብ ቤተ ክርስቲያን ግን ምስ ኩሉ ግዕዛይካ መን ፈቐደልካ? ውሽጣዊ ሓጢኣትካ ምስ ኣምላኽካ ተዘራረበሉ እዩ። ምፍልላይካ፣ ክፍኣትካ፣ ምጉስቓልካ፣ እዚ ናብ ቤተ ክርስቲያን ክእትወካ ኣይግባእን። ኣብ ቤተ ክርስቲያን ዘዕገርግር ብመንጽር ቃለ እግዚኣብሔር ካብ ቤተ ክርስቲያን ክስጎግ ምዃኑ ይፍለጥ። እዚ ኣበይ ይርከብ እንድሕር ደኣ ኢልና፣ ኣብ መጽሓፈ ዲድስቅልያ ኣብ ዓንቀጽ 6 ካብ ፍቕዲ 57 እንታይ ዝብል ንረክብ መስለኩም? ከመ ዝልጉስ በግዕ ሶበ ይትረአይ ማእከለ ኣባግዕ ይከውኑ ኩሎሙ ዘልጉሳነ። ዝሓመመ በግዕ ምስተን ጥዑያት ኣባግዕ ተጓሲኻዮ፣ እተን ኣባግዕ ብምሉእ እንታይ ይኾና ኢልወን? ይሓማ። እቲ በጊዕ ሕሙም እዩ። ስለዚ ምስተን ኣባግዕ ክጓሰ ይግብኦ። ቀልጢፍካ ካብተን ኣባግዕ ክእለ ክኽእል ኣለዎ ኢሉ። ወበከመ ከልብ እቡደ ዘይነስእ ኩሎ ዘረከበ እመ ኢቀተልዎ የአብዱ ኩሎሙ ዘነሰኮሙ። ዝዓበደ ከልቢ ቀልጢፍካ እንተዘይቀቲልካዮ፣ ንሱ ዝነኸሶም ዘብኡ፣ ዝለዘየሎም ዘብኡ ብምሉኦም እንታይ ይኾኑ ኢሉ? ሕሙማት ይኾኑ፣ ዕቡዳት ይኾኑ። ወከማሁ እመቦ ብእሲ መስተሳልቅ ኢሉ። ከምኡ መዕገርገሪ ሰብ ማለት እዩ። መስተሳልቅ፣ ወከማሁ ብእሲ መስተሳልቅ ወመስሃቲ ወመስተገእዝ ወዓላዌ ትእዛዝ። ከምኡ መዕገርገሪ ሰብ፣ ሕጊ መፍረሲ ሰብ፣ ሓደ መዕገርገሪ ሰብ፣ ህልኸኛ ሰብ፣ ክፉእ ሰብ፣ ሕጊ ዘፍረሰ ሰብ እንተሃልዩ፣ ቀልጢፎም ካብ ቤተ ክርስቲያን ይፍለይዎም። ኦሮማይ ክዕብደን እዩ፣ ከጸልለን እዩ ተነባጊዕ። ስለዚ ኣብ ቤተ ክርስቲያን መዕገርገሪ ሰብ ንማሕበር ክዕገርግር ስለ ዘይግብኦ፣ ቀልጢፍና ክንፈልዮ ምዃንና ክፈልጥ ይግብኦ። ሕጊ ተመርኪሱ ግቡእ ክሓትት፣ ሕጊ ተመርኪሱ መሰሉ ክሓትት ብምሉእ ስልጣኑ እዩ። እዚ ድማ ናይ መን ሓላፍነት እዩ? ናይ ሰበኻ ጉባኤ ሓላፍነት እዩ። ናይ ሰበኻ ጉባኤ ሓላፍነት እዩ። ማንም ሰብ ምጽእ ኢሉ ያላ ውጻና ክብሎ ስልጣን የብሉን። ስለዚ በዚ ዝበልናዮ ክንከይድ እግዚኣብሔር ይሓግዘና። ኣብ ቤተ ክርስቲያን መን እዩ ዝኸልኣኒ ዶ? ቤተ ክርስቲያን ንሕና ኣይኮንናን፣ ናይ እግዚኣብሔር ቃል እዩ። ብሕጊ እግዚኣብሔር እንድሕር ክንከድ ኮይንና ተኸባቢርና ኢና ክንከድ ዘለና። መን ኣበይ እንታይ ክዛረብ ኣለዎ ፈሊጡ፣ መን ኣበይ እንታይ ክገብር ከም ዘለዎ ፈሊጡ፣ ሓፍቱ ኣኽቢሩ፣ ሓዋ ኣኽቢራ፣ ኣሕዋቱ ተኸባቢሮም ክንነብር እግዚኣብሔር ይሓግዘና። ናይ ሎማዓንቲ እዚ በዚ ጀሚርና ካብኡ ናብ ዝሓለፈ ኣሕዋት ክሕልፈኩም እየ። ቀንዲ ናይ ሎማዓንቲ ነጥቢ ግን እሂን ምሂን ምብህሃል፣ ሓሳባት ምክፍፋል ብዛዕባ ኣብ ጉዕዞ ዘሎ ናይ ህንፃ ቤተክርስትያን ማለት እዩ። ንሱ እዩ እቲ ቀንዲ ነጥብና ናይ ሎማዓንቲ። ኣብዚ ዘለና ኩላትና፣ ኩሉ ዕድመ፣ ዓበይቲ፣ መንእሰያት ዝተሓዋወሰ እዩ። ምኽንያቱ እቲ ሓሳብ ከዓ ካብ ዝተፈላለዩ ዝተፈላለየ ሓሳብ ክመፅእ ኢልና ስለ ዝገመትና ማለት እዩ። ስለዚ ነዚኣ ናይ ሎማዓንቲ ዕድል ፅቡቕ ጌርና ብዙሕ ሓሳባት ተወሃሂብና፣ ገለ ነገር ንቕድሚት ዘሰጉም ነገር ክንገብር ተስፋ ይገብር። ክሳብ ሕጂ ግን ዋላ ናይ ኮሮና የጋጥም ደኣ እምበር ናይ ቤተክርስትያን ምንቅስቃስ በቲ ዘለዎ ኣብቲ ናይ ኣገልግሎት በቲ ሕጊ መሰረት ክህብ ጸኒሑ። ዋላ ትካል ንጥፈታት እውን ኩሉስ ጠጠውሲ ኣይበለን፣ ይኸይድ እዩ ዘሎ። በብተን ዘለዋ ኮሚቴታትና በብዝገብርኦ ተፅዕኖ ይገብራ ኣለዋ ማለት እዩ። ስለዚ ሕጂ ንሰን እተን ኮሚቴታት በብክስታየን ሕፅር ዝበለ ከመይ እንታይ እንታይ ተገይሩ፣ እንታይ ኣብዚ ግዜ ኮሮና ከመይ ከመይ ብኸመይ ኣገባብ እንታይ ተጠቒሞም ሓፀርቲ መልእኽትታት ክህቡና እዮም፣ ነናይ ማክሲማም ርብዒ ሰዓት ማለት እዩ። ብድሕሪኡ ከዓ ኣብቲ ናይ መልስን ሕቶን መፂእና እሂን ምሂን ክንበሃሃል ኢና ማለት እዩ፣ እንታይ ክንገብር ከም ዘለና። ኣብዚ ከምዚ ኣቦና ክብልዎ ዝፀንሑ ካብቲ ኣጀንዳ ወፃኢ እንተዘይኮይኑ ዝኾነ ሰብ ዝመስሎ ወይ ድማ ሓሳቡ ክዛረብን ክገልፅን ክሓትትን ይኽእል እዩ። ግን መታን እቲ ኣኼባና ዕዉት ክኸውን ካብቲ ኣጀንዳ እንተዘይወፃእና ተመራፂ እዩ። እቲ ኣጀንዳ ሎማዓንቲ ከም ዝበልናዮ ብዛዕባ ናይ ቤተክርስትያንና እቲ ናይ ምህናፅ መስርሕሲ ኣብ ከመይ ኣሎ ጥራሕ ዘተኮረ እዩ ማለት እዩ። ስለዚ ሕጂ በዞም ቀዳማይ ነገር ነዚ ከዓ ብዛዕባ ናይ ህንፃ ገለ እንድሕር ኢልካስ ኩሉ ግዜ ናይ ፋይናንስ ነገር ስለ ግምት ተእቱ፣ እዞም ናይ ፋይናንስ ከመይ ከመይ ከም ዘሎ እቲ ናትና መኽዘን ናይ ቤተክርስትያን ሓበሬታታት ክህቡና እዮም። ድሕሪ ንሶም ከዓኒ ናይ ኮሚተ ህንፃ ከዓኒ ኣብ ከመይ ደረጃ በፂሖም ኣለዉ፣ እንታይ እንታይ ገይሮም ኣለዉ፣ ከመይ ይኸይድ ኣሎ፣ ኣብዚ ናይ ኮሮና ግዜ ኸ ብኸመይ ኣገባብ ተጠቒሞም ስርሖም የካይዱ ነይሮም፣ ኣብኡ እውን ሓፂር ሓበሬታ ኣለና። ብድሕሪኡ እውን እታ ኮሚተ ልምዓት ትበሃል ማለት እዩ። ንሳ ከዓ ንህንፃ ቤተክርስትያን ዘገልግሉ ነገር ገንዘብ ኣብ ምእካብ ገለ ትነጥፍ። ንሳ ከዓ ናታ ሓፂር መግለፂ ክህቡ እዮም። ንሶም እውን ብኸመይ ኣገባብ ዝሰርሑ ከም ዝነበሩ ክሕብሩና እዮም። ከም ተወሳኺ እውን መፃኢ ፕላን ናቶም እንታይ ምዃኑ ይህን ምሂን ተባሂልና ድሕሪኡ ኣብቲ ናይ ሕቶን መልስን ወይ ድማ ሓሳብ ናይ ምሃብ ማለት እዩ ንኣቱ። ኣብዚ ሎማዓንቲ ምናልባሽ እንድሕር ዝኾነ ሓባራዊ ዝኾነ ሓሳብ እንተ ደኣ ኣጥቢቕና ከዓኒ ኣብ ቀጻሊ ሓቢርና ከነተግብረሉ ንፍትን መንገዲ ንፈጥር ማለት እዩ። ፋይናንሳዊ ጸብጻባትና ክንርኢ ኢና፣ እቲ ናትና መኽዘን ናይ ክስታይ ከመይ ከም ዘሎ ማለት እዩ። ኣብዚ ሕጂ ትንክፍ ከብሎ ኩሉ ግዜ እቲ ንሕና ባጀት ኣለና፣ ወላ እቲ ባጀትና ከዓኒ ክሳብ ሕጂ በቲ ባጀት ናይቲ ቤተክርስትያን ኢልና ዘውፃእናዮ ዳርጋ ካብኡ ብዙሕ ከይተንከፍና ኢና ንንቀሳቐስ ዘለና። እቲ ዝኣቱ ዘሎ ኣታዊ ብኸመይ ኣገባብ ኣቱ ከም ዘሎ ከዓ ብኸፊሉ መግለፅታት ክህቡና እዮም ማለት እዩ። ኣብ መወዳእታ ከዓ ውህሉል ገንዘብ ኣብዚ ሕጂ እዋን ክንደይ ኣሎና ናይዚ ቤተክርስትያን ከዓ ክነግሩና እዮም ማለት እዩ። ዝኸበርኩምን ዝኸበርክንን ከመይ ውዒልኩም? ደሓን ዶ ውዒልኩም? ሕጂ ንክፍሊ ፋይናንስ ዝምልከት ናይ ጸብጻብና ካብ ወርሒ ለካቲት ስጋብ እዛ ወርሒ እዚኣ ዕለት 17 ዘለና ሕብር ኢና ማለት እዩ። ቀዳመይቲ ጸብጻብ ናይ ወርሒ ለካቲት እዩ። ሕጂ ድምፂ ጥራሕ። ኧረ፣ ጠጠው ዶ ክብል? ዋላ ንዓይ። ኣብኡ ምርኣይ ሸከስኻ። ኣብኡ እናረኣኹ ክዛረብ እየ፣ ደሓን ሓር። መጀመርታ እተን መግለጺታት ንሃብኩ ናይ ሓንቲ ምኽህብ ናይዛ ወርሒ ለካቲት ሽዑ እቲ ሕሳብ ጥራሕ እናረኣና ክንከይድ ኢና። ናይ ኣባልነት ኩላህና ከም ንፈልጦ ናይ ኣባልነት ሓደ ንብሕቱ ዝነብር ተኾይኑ፣ ትነብር ተኾይና ማለት እዩ፣ 100 ናቕፋ ትኸፍል፣ 100 ኮሮና ትኸፍል ንሓደ ወርሒ ማለት እዩ።